ዝኸበርካ ህዝብ ትግራይ እዚ መልእክት እዚ አበት ጉጅሌ ጥፋት ተገዲድና ዛዕተናዮ መህዘን ኩነታት ኮይነ ከህልፍ ከቢድ ጓሂ ይስማዓኒ መንግስቲ ንሃገርናን ህዝብናን ናብ ዝለዓለ ብርኸ ሰላም ብልጽግናን ስርዓት ፍትህን ከበጽህ ራእይ ሰኒቁ መደብ ሓንጺጹ ብዓብይ ናሕሪ ኣብ ምስራሕ ኣብ ዝርከበሎ እዚ እዋን እቲ ንዝሓለፈ ዓመታት ኣብ ማእገር ህዝብና ቸቸ ዝብል ዝነበረ ኃይሊ ጥፋት ብተደጋጋሚ ጉዕዞና ከንቀፈና ጸኒሑ ሕዚ ናብ ናይ መወዳእታ ኣብጽሕዎ ኣሎ ኣብ ውሽጢ ህወሓት ዘሎ ጠላምን ጨዋይን ኃይሊ ድሕሪ ለውጢ ኣብ ዘለዎ ክልተ ዓመታትን ፈርቓን ብዝተፈላለየ መንገዲ ሰላምናን ልማዓትናን ከንቀፍ ከም ዝጸነሐ ይፍለጥ እዚ ኃይሊ እዚ በቀዳምነት ናኻ ህዝብ ትግራይ ካብ ሓውካ ህዝብ ኢትዮጵያ ነጺሉ ተቋዳሲ ሰላምን ብልጽግናን ኸይትኸውን ገይሩካ ጸኒሑ ኣሎ ብኻልኣይ ደረጃ ድማ ብካልኦት ህዝብታት ኢትዮጵያ ክትጽላዕ ብስምካ ብዙሕ ሕማቅ ዘበለ ሰሪሑ ብቐጻልነት ነቲ ብደምን አጽምን ደቅኻ ዝተኸልካዮ ህገ መንግስቲ ብግልጺ ሓደ ብሃደ ጥሂስዎ እዚ ኃይሊ እዚ ንስሙ ህገ መንግስቲ ይከበር እናበለ ንህገ መንግስቲ ሓደ ብሃደ ምጥሓስ ጀሚሩ ከም ኣብነት በመጀመሪያ በፓርላማ ዝወጹ ህግታት በውሳኔ ነጺጉ በካልኣይ ደረጃ ካብ ህግ ወጻኢ ምስ ዓለም ለኸ ትካላትን ሃገራትን በጎኒ ርክባት ጀሚሩ ብሳልሳይ ኣብ መላእ ዓለምን ሃገርናን ብዝተከሰተ ለበዳ ቫይረስ ምኽንያት በፌዴሬሽን ምክር ቤት ዝተወሰነ ናይ ምርጫ ምንዋሕ ውሳኔ በግልጽ ጥሒሱ ዘይሕጋዊ ምርጫ አካሂዱ ብራብዓይ ደረጃ ንፌደራላዊ መንግስት ኮነ ክልላዊ መንግስታት አፍልጦ አይሕብን ኢሉ ርክብ በቲሑ ሃምሻይ ኣብ ካልኦት ክልላት ምዝርከቡ እሱባት እናተሻረኸ ሰላም ይዘርግን ህይወት ንጹሃት ዜጋታት ይጥፍዕን ኣሎ ዝኸበርካ ህዝብና እቲ ገበነኛ ጉጅሌ ኩሉ ስርዓት አልቦ ስጉምታት ክወስድ ከሎ ንኽብርኻን ድህንነትካን ክብል መንግስቲ ወልሓንቲ ስጉምቲ ኣይወሰደን ብፍላይ ድማ ኣብዚ እዋን እዚያ ቀዳምነትና ኮሮናን አንበጣን ምክልኻል ከምኡ ድማ ዝበጽሑ እኽሊ ምእካብን ስለ ዝኾነ ናብ ከምዚ ዓይነት ኩነታት ከነዓቱ ፈጺምና